ብዝተፈላለየ ኣጋጣሚታት ኤደን ኣብ ዝወፍረሉ እዋን፣ ንኣብነት ብሓንሳብ ኣብ ዝወፈርናሉ ሰዓታት፣ ቀዲማ ትወስዶ ስጉምቲ እንታይ እዩ? ነቲ ዝኸደቶ ቦታ ምስቶም ኢንተርቪው ትገብረሎም ሰባት፣ ደቂ ኣንስትዮ ይኹን ደቂ ተባዕትዮ፣ ቀዲማ ሌላ ትገብር፣ ኣብቲ ናታ ሙድ ተእትዎም። ሽዕኡ ክተዕልል ከላ ወይ ድማ እቲ ኢንተርቪው ክትገብር ከላ፣ ዕላል እምበር ኢንተርቪው ኮይኑ እውን ኣይስምዓካን እዩ። እዚ ካብቲ ጽባቐ ማለት እዩ፣ ኣብ ደቂ ኣንስትዮ ትሪኦ። ኩለን ጎረባብቲ ሃገርና ከመይ ይመስል ጽባቐ ምክልኻል ዝሪኣሉ ስለ ዝኾና፣ በዚ ኣብ መንገዲ ሜዳ ጌርና ኢና ኸዓ ሓይልን ጽባቐን ናይ ሚኒስትሪ ምክልኻል ነቕርብ ማለት እዩ። ግቡእ ሃገራዊ ስራሓትና እዩ እዚ። ማዕረ እቶም ኣሕዋትና ኮይንና ኸዓ ክንሰርሕ ኢና። ግዴታና እዩ። ብዙሕ ጸገም ንሓልፍ ኢና፣ ግን ሓሊፍና ዕወታት ክንከውን ጥራይ እዩ እቲ ዘድሊ እምበር። ገዳይምን ሓደስትን ኣባላት ኣዳለውቲ መደብ ዋልታ ስጡም ናይ ስራሕ ውህደት ከም ዘለዎም ኣብ ዕላሎም ኢኻ ትግንዘብ። ሓደስቲ ኣባላት ዝደለብዎ